ዘፍቀርኺ ወዲ ናይ ብሕትኺ እትገብርሉ መንገዲ ብዙሓት ደቂ ኣንስትዮ ዝሰሓሓት ስሕተት እንተደሃልዩ ዘፍቀርኦ ንከፍቅረን ኢለን ብዙሓት ኣድለይቲ ዘይኮኑ ወፃኢታት ብሜክኣፕ ድዩ ዝተፈላለዩ ኣልባሳት ክጋየፀን ክመላኽዐን ይረአ እዩ። ነገር ግን ንሱ ጽቡቕ ከም ዘሎ ኮይኑ እቲ ዝበለፀ ከፍቅረክን ንክቐርበክን ዝገብር ሓደ ነገር ኣሎ። እዚ ድማ ዳርጋ ኩሎም መብዛሕትኦም ደቂ ተባዕትዮ ዝስማምዕሉ ሎማዓንቲ ምሳየ እንተደኣ ፀኒሕኺ ድማ ወዲ ተባዕታይ ናትኪ ንክኸውንን ንከፍቅረክን ዝሕግዙ 5 ሚስጥራት ክነግረክ እየ። ካባኺ ዝደልዮ እንተደኣ ሃልዩ ድማ ሓፍተይ ንዛ ቻናለይ ሓደሽ እንተደኣ ኮይንኺ ቻናለይ ሰብስክራይብ ብምግባር ቤተሰብ ኹኒ። እዚ ቪድዮ ከም ዝጠቕመከ ይጠራጠርን ላይክ ብምግባር እውን ጀምሪ። ነዛ ቻናል ላይክ ጌርክን ኣብ ኮመንት ጽቡቓት ሓሳብ ጽፋሊ ኣሕዋተይ ድማ ከምቲ ኩሉ ግዜ ዝብለክን ብጣዕሚ እየ ዝፈትወክን የቀኒልይ። ከምቲ መጀመርያ ዝሰማዕኽዮ ድማ ካብቶም 5 ነጥቢ መብዛሕትኦም ዝስማዕምዑሉ እንተደኣ ሃልዮም ጓል ኣንስተይቲ ክተሸንፈሎም እትኽእል ሓደ ሚስጥርታ እዩ። እቲ ናይ መጀመርያ ብብዙሕ ነገራት ሰሚዕኽዮ ትኾን ትኽእል ኢኺ። እቲ ቀዳማይ ክተኽብርዮ ከለኺ እዩ። ወዲ ተባዕታይ ምንም ዘይደራደረሉ ነገር እንተደኣ ሃልዩ ክብሩ እዩ። ሓደ ወዲ ተባዕታይ ጓል ኣንስተይቲ ክተኽብሮ እንተደኣ ርዩ ብጣዕሚ እዩ ብፍቕሪ ዝወድቕን ዝሽነፍን። እዚ ግን መብዛሕትኡ ኣይነስተውዕሎ። እዚ ድማ ከም ተኽብርዮ እትገልጽሉ ብዙሓት መንገድታት ኣለዉ። ምክንያቱ ሓደ ግዜ የኽብሮ ኣለኹ እየ እንዳበልኺ ከም ዘይኽበርኽዮ ንክስምዖ ከም ዘቕለልኽዮ እውን ክስምዖ ክትገብሪ ትኽእል ኢኺ። ንዑ እዩ ድማ እዚ ቪድዮ ዝሰራሕኽዎ። እዞም ሎማዓንቲ ልነግረካ 5 ሚስጥራት እንተደኣ ተግቢርክ ድማ ፍቕራዊ ህይወትኺ ንብዙሕ ግዜ ንክጸንሕን ካብዚ ሓሊፉ ድማ ናብ ሓዳርን ናብ ጽቡቕ ህይወትን እትሰጋገርሉ መንገዲ ክነግረክ እየ። እቲ ናይ መጀመርያ ነጥቢ ብጣዕሚ ከም ዘኽበርክዮ ንክትገልጽሉ ወይ ድማ ንክፈልጥ እንተደኣ ደሊኻ ኣብ ቅድሚ ሰባት ወይ ድማ ምስ ኣዕርኽትኩም ክኾን ይኽእል ሰባት ኣብ ዝተኣከብዎ ቦታ በቃ ሓፊሉ ንክረአ ግበርዮ፣ ኣኽብርዮ፣ ተንከባኸብዮ። ንኣብነት ኣብ ዝተኣከብኩምዎ ምስ ኣዕርኽትኩም ክኾን ይኽእል ኣብ ዝተፈላለየ ቦታ ክትረኽብዮም ከለኺ ጨዋታ ከድምቕ ኢልኺ ብዙሓት ነገራት ሃምወቂልኺ እትፈጥርዮም ቃላትን ቀልድታትን ቁጥብ ኣቢልኺ እቲ ዘፍቀርኽዮ ወዲ ሓፍ ዘብል ንዕኡ ዘመጉሱ ቃላት እንተደኣ ትዛረብን ትዕልልን ኮንኺ እዚ ብጣዕሚ ልገርም ለውጢ ክትርኢ ኢኺ። ኣብ ሰባት ዝተኣከቡ ኣብ ትጨዋወትሉ ሰዓት ክኾን ይኽእል ቀለልቲ ትብልዮም ቃላት ዋላ ይኾኑ ብምጎሳን ብጽቡቕ ቃላትን በቲ ናዩ ጽቡቓት ተግባራትን እንዳገለጽኺ ኣዋግዒ። እቲ ካልኣይ ነጥቢ ድማ ብሓቂ ከም ዘኽበርክዮ ክተርእዮ እንተደኣ ደሊኺ ኣብ እተዋግዕሉ ሓሳብ ኣብ ዝበኪ ዝተፈላለዩ ዋላ ዘይኣመንኩሉ ጉዳይ ኾኒ ዋላ እትፈልጥዮ ጉዳይ ኾኒ እቲ ዝዛረበኪ ዘሎ ብጽሞና ብትኹረት ኣዳምጽ እዮ። እዚ ኣዳሚጽኺ ድማ ዘይኣመንኩሉ እንተደኣ ኾንኺ ብርግዓት ቀስ ኢልካ ብምስትውዓል ክተረድእ እዮ ፈትን እምበር ኣይኮነን ናይኻ ሓሳብ ኩሉ ግዜ ከምዚ እዩ ኢልኺ ኣትሕትሕትት ክተብልዮ ከይትሙክር። ምክንያቱ ኣንሕና ደቂ ኣንስትዮ ትዕግስቲ የብልናይ ንምስማዕ ንምዝራብ ሓሳብና ንምግላጽ ኢና መብዛሕትና ንጓየ። ንስኺ ካብኡ ሓሊፉ መዳመጺትን ትኹረት ሂብኺ እዝኒ ሂብኺ ሓሳባት ኩሉ ትቕበልዮን እንተደኣ ኮይንኺ ንዕኡ ልዕልነት ስለ ዝስምዖ ኣባኺ ፍቕሪ ንክሕድር ኢኺ ትገብሪ ዘለኺ። ምክንያቱ ድማ ከምቲ ንፈልጦም ደቂ ተባዕትዮ ጀግንነት ክስምዖም እዮም ዝደልዩ። ብፍላይ ድማ ኣብ ደቂ ኣንስትዮ ብጓል ኣንስተይቲ ዓይኒ ጀግና መሲሎም ክረአዩ ስለ ዝደልዩ ነቲ ሓሳባት እውን ድሕር ደኣ ትቕበልዮ ኾንኺ ትሕቲ ኢልኺ ትሰምዑዮ እንተደኣ ኮይንኺ እዚ ካብ ፍቕሪ ይኹንን ንቁም ነገር እውን ንክሓስበኪ ኢኺ ትገብሪ ዘለኺ ሓፍተይ። ስለዚ ድማ እዛ ካልኣይ ነጥቢ እውን ብደንቢ ክትጥቀምላ ኣለኪ። እታ ሳልሳይ ነጥቢ ድማ ወሳኒት ኩላትና ክንስማዕምዓላ እንኽእል ነፃነት እያ። ነፃነት ዋሃብ እዩ። ነፃነት ክበሃል ተሎ ድማ ብዙሓት ብዝተፈላለየ መንገዲ ክግለጽ ይኽእል እዩ። ግድን ኣበይኒ ኢኻ ጥራይ ክኸውን ኣይኽእልን። ንብሕቱ ክኸውን ክደሊ እንከሎ ስቕታ ክመርጽ እንከሎ እዞም ግላዊ ኣብ ብግሉ ክገብሮም ዝደልዮም ነገራት ክደሊ እንከሎ ንስኺ ክንራኸብ ወይ ድማ 10 ግዜ ብምድዋል ድዩ ቶሎ ቴክስት ብምልኣኽ ድዩ ኣይተጨናንቕዮ ንባዕሉ ግዜ ንክህብን ዝተፈላለዩ ዝስርሑ ነገራት እንተደኣ ሃልየሞ ድማ ንክሰርሕን ግዜ ሃብዮ። እዚ ዓርሱ ዝኸኣለ ነፃነት እዩ። ነፃነት ክበሃል እንከሎ ግድን ምስ ጓል ርኤካ ስለ ዘይበልኽዮ ነፃነት ሂብኽዮ ማለት ኣይኾነን። በይኑ ንክኸውን እውን ክትፈቕድሉ እንከለኺ ነፃነት ከም ዝሃብኽዮ እዩ ዝስማዕ። ምክንያቱ ደቂ ተባዕትዮ ብዙሓት ሓሳብ ናብ ኣእምሮኦም ክመላለሶም እንከለዉ ናይ ቤተሰብ ድዩ ናይ ስራሕ ድዩ ዝተፈላለዩ ውሳነታት ንክውስኑ ሃማና ሃም ደቂ ኣንስትዮ ብምውጋዕ ንሰባት ብምምኻር ኣይኾኑን ሓሳቡ ዝገልጹ መብዛሕትኡ ግዜ ስቕ ብምባል ንብሕቶም ብምዃን ስለ ዝኾነ እዚ ንክገብር ድማ ነፃነትን ንስኺ ንብሕቱ እትብዮ ግዜን እዩ። እዚ ክትገብር እንከለኺ ድማ
ልክዕ ነፃነቱ ስለ ዝሃብክዮ ካብተን ካልኦት ደቂ ኣንስትዮ ከም ፍልይቲ ገይሩ እዩ ዝወስደኪ ስለዚ ነፃነቱ ሃብዮ ንብሕቱ ክኸውን ጥራይ ዘይኮነ ነፃነቱ ትውየሲ ምስ ዕርኽቱ ምስ ሕልፎም ግዜታት ናብ ዝተፈላለየ ክኸይድ ተሎ ምንም ሕማቕ ነገር እስካብ ዘይረኣኽሉ ኣበለኻ ከምዚ ጌርካ እንድሕር ደኣ ዘይትብል ይኾንኺ ንስኺ ከምቲ ሓንቲ ዝተዛረብኩኺ ፍልይቲ ዝገብረኪ ሓደ ባህሪ እውን ትላበሲ ኢኺ ዘለኺ ስለዚ ድማ ናይ ደቂ ተባዕትዮ ድኽመት ሓደ እንተደኣሃልዩ ነፃነት እዩ ምክንያቱ ዝተፈላለዩ ሓሳብ ክመፀሎም ተሎ ክጨናነቑን ከለው ምስ ዕርኽቶም ብዙሕ ፅቡቅ ግዜ ክሕልፉ ስለ ዝደልዩ ንስኺ ነፃነት እንድሕር ደኣ ትብዮ ኮይንኺ ኣባኺ ዘለዎ ቦታ እናልዓለን ንዓኺ ዘለዎ ክብሪ እውን እናወስኸን ስለ ዝኸይድ ሓፍተይ ነፃነት ሃብዮ ምክንያቱ ተቆፃፂርኺ ምንም ተምፅዮ ነገር ስለ ዘይብልኺ እቲ ራብዓይ ነጥቢ ድማ ዘለዎ ድኽመት ሸፍንሉ እዚ ክትገብርን ከለኺ ድማ ከም ድኽመቱ እቲ ድኽመቱ ፈሊጥኺ ክትሸፋፍንሉን ከለኺ በቃ እዛ ጓል ኣንስተይቲ እዚኣ ምስ ድኽመተይ ዝተቐበለትኒ ንጥቕሚ እውን ዘይቀረበትኒ እያ ኢሉ ንክሓስብ ክትገብርዮ ዘለኺ ምክንያቱ ኩላትና ደቂ ሰባት ፍፁማት ይኹናን ዝተፈላለዩ ድኽመታት እኒአና ድኽመትና ሸፊኑ እቲ ድኽመትና ናብ ጥንካረ ቀይሩ ከም ጀግና ዝርኤና ሰብ ክንረክብ ከለና ከመይ ዓይነት ፍሉይ ስምዒት ከም ዝስምዐና ኩላትና ንፈልጦ ነገር እዩ እዚ ድኽመትና ይሓብአልና እዩ ድኽመትና ኣጉሊሁ ኣይዝርዝርን ከምዚ ድኽመት እኒአካ ኢሉ ዘይዛረብ ሰብ እንተደኣሃልዩ ድማ በቃ ናትና ገመና ልክዕ ከም ዝሸፈነ ምስ ድኽመትና ዝተቐበለና መሲሉ ስለ ዝስምዐና ኣብቱ ሰብ እሱ ፍሉይ ስምዒት እዩ ዝስምዐና ስለዚ ድማ ናብ ልቡ ጥራይ ኣይኮነን ዕድመ ልክዑ ብዘይ ንስኺ ጓል ኣንስተይቲ ከምዘይላ ንክሓስብ ክትገብርዮ ዘለኺ ድኽመት እንተደኣሃልይዎ ድኽመቱ ንክትሽፍንሉ ሞክር እዚ ድኽመት ዝብለክ ዘለኹ እኮ ስቁኢል ክትዝርዝርዩ ዓይነት ኣይኮነን ንኣብነት ጎንፂ ክፍጠር ይኽእል ኣብ ማእኸልኩም ጭቕጭቕ ክፍጠር እንከሎ ኣይ ንስኻ እኮ ከምዚ ኢኻ ብቲ ዝነገረኪ ድኽመቱ በቲ ዝረኣኽሉ ድኽመቱ እቲ ድኽመቱ እናልዕልኺ ከተሸማቓቕዮ እንተደኣ ሞኪርኺ ሓፍተይ ኣባኺ ዘለዎ ኣመለኻኽታ እናታሕተ እዩ ዝኸይድ ምክንያቱ መብዛሕትና ደቂ ኣንስትዮ ሆሞ ኢና በቃ ሰባት ድኽመቶም ይነግሩና እሞ ኣብቲ ንበኣሰሉ ሰዓት ድርኡ እኮ ስኻ ከምዚ ኢኻ እንድሕር ዘይትብል ደኣ ኮይንኺ ንስኺ ከም ፍልይቲ ክትኾኒ ዘለኺ ስለዚ እዚ ባህሪ እዚ እውን ተላቢስኺ እንተደኣ ስምዒትኺ ተቆፃፂርኺ ብንዴት ክስዓት ድኽመቱ ዘይዘርዘርኺ ትፀንሒ ኮንኺ ሓፍተይ እዚ እውን ሓደ ተፈቃሪትን ዘይትርሳዕ ጓል ኣንስተይትን ዝገብረኪ ሓደ ነጥቢ እዩ ስለዚ ድኽመቱ ሸፍንሉ በቲ ዝነገረኪ ድኹም ባህሪኡ ድዩ ዝተፈላለየ ኣልዒልኺ እውን ንክተሸማቐቕዮ ኣይትሞክሪ ጭቕጭቕ ጎንፂ ክፍጠር እንከሎ ዝተፈላለየ መፍትሕታት ክትህብ ትኽእል ኢኺ ዝተፈላለዩ ቃላት ትጥቀም ትኽእል ኢኺ በታ ድኽመቱ ግን ፈፂምኺ ከይተልዕልሉ እቲ ሓምሻይ ነገር ድማ ንዝሰርሖ ስራሕትታት ኩሉ ኣብ ጎኒ ከምፅካንኺ ኣድናቆታት እውን ሃብዮ ንስኻ እኮ ጀግና ኢኻ ዝስራሕ እዚ ብኸመይ ሰሪሕካዮ እንዳበልኺ ኣብቲ ዝሰርሖ ስራሕትታት ኣብቲ ዕላምኡ ኣትኪርኺ ከተድንቕዮ እንተደኣ ጀሚርኺ እዚ ፍሉይ ዝኾነ ስምዒት ዝፈጥረሉ ሓደ ሓሳብ እዩ ስለዚ ድማ ንዝሰርሖ ስራሕ እውን እውቅና ሂብኺ ፈሊጥኺ ብከምዚ ብምስራሕካ ጀግንነትካ እዩ በቃ ዝሪኦ ክትብልዮን ከለኺ እዚ ኣድናቆት እዚ ለወዲ ተባዕታይ ብጣዕሚ ዓብዪ ነገር እዩ ምክንያቱ ኣንሕና ደቂ ኣንስትዮ ብመልክዕና በከዳድናና ክንድነቕ ከለና ዝስምዐና ስምዒት ከም ዘሎ ደቂ ተባዕትዮ እውን በቲ ዝሰርሕዎ ስራሕ በቲ ዝሓልፍዎ ዘለዉ መንገዲ በቲ ዝፅዕርዎ ፃዕሪ ፈሊጥኺ እንተደኣ ኣድኒቕኽዮ ድማ ንሱ ጀግና ከም ዝኾነ ስለ ዝስምዖ ኣባኺ ዘለዎ ቦታ ብጣዕሚ ፍሉይን ዘይትርስዕን ጓል ኣንስተይትን ክገብር ስለ ዝኽእል ኣብ ዝሰርሖ ኩሉ ስራሕቲ እውን ብዓወት ንክዛዘም ክትሕግዝዮ ዘለኺ ወዲ ተባዕታይ ድማ ብዝተፈላለዩ ዝሰርሖ ስራሕትታት ኣብ ጎኑ ኮይና ኣጆኻ ኢላ እትሕግዞ ጓል ኣንስተይቲ ምርካብ ማለት ንዑ ከም ዕድለኝነት እዩ ዝሓስቦ ካብዚ ብዝሓለፈ እውን ስርሑ ብኣግባቡ ንክሰርሕን ጠንካራ ንክኾንን ተበረታትዕዮ ስለ ዘለኺ እዚኦም ክትገብርን ከለኺ ንስኺ ኣብ ልቡ ዘይተኣትውሉ መንገዲ ኣይህሉን እዞም 5 ነገራት ክተንፀባርቕን ከለኺ ንስኺ ዘይትፍቀርሉ መንገዲ ኣይህልን ከምቲ ዓንተወ ዝተዛረብኺ ደቂ ተባዕትዮ ድማ ብመልክዕ በከዳድና ጥራይ ይኹንን ጓል ኣንስተይቲ ዝፈቱ እሱ ግዝያዊ ነገር እዩ ዘላቕነት ጓል ኣንስተይቲ ኣብ ልቦም ንክትኣቲ ግን እዞም 5 ነጥብታት ክተማልእ እዩ ዘለዋ እዚኦም እንተጌርኺ ተፈቃሪትን እቲ ፍቕራዊ ሂወትክ ድማ ናብ ሓዳርን ናብ ቁም ነገርን ዘይተብፅሕሉ መንገዲ ኣይህልን ኣብዚ ቻናል እዚ همز عينت مخرطات التفلالي حسابات التغنيلو چاناليو چانالي سبسكرايب انترا زي غيرغي چانالي سبسكرايب مقبار كي ترسعي نعلم عن تزنابرون حسابات دمازياتهم يوم قد ألوون لقاهم ندس بزبال فيديو نكسكاب نكانه چاو